ሰላም፣ ከመይ ትውዕሉ ዝኸበርኩም ተኸታተልቲ ፈነወ ኤሪ ቲቪ? ንሎሚ ረቡዕ 16 መስከረም ፍርቂ መዓልትን ፈረቓን ዝተዳለወ ዜናታት ውሽጥን ወጻእን ሒዝናልኩም ቀሪብና ኣለና። ክሳብ ፍጻመ ምሳና ክትጸንሑ ብኽብሪ ዝዕድም ጴጥሮስ መንግስቴ። ፈለማ ኣርእስተ ዜና። ኣብ መወሸቢ ማእከላት ዞባ ደቡብ ዝተገብረ መርመራታት ሰለስተ ዜጋታት ኮሮና ቫይረስ ተረኺብዎም። ኣብ ሰፊሕ ከባቢታት ሃበሮ ልምዓታዊ ንጥፈታት ይሰላሰል ኣሎ። ኣብ ዞባ ጋሽ ባርካ ንስድራ ስዉኣትን ጽጉማት ወገናትን ሓገዝ ተበርኪቱ። ሕቡራት ኢማራት ዓረብን ባሕሬንን ዝምድነአን ምስ እስራኤል ናብ ንቡር ንምምላስ ንዝበጽሕኦ ስምምዕ ከቲመናሉ። ኣሜሪካ ኣብ ልዕሊ ቻይና ወሲናቶ ዘላ ወሰኽ ቀረጽ ንኣህጉራዊ ሕጋጋት ንግዲ ዝጻረር ምዃኑ ውድብ ንግዲ ዓለም ሓቢሩ። ኣስታት ሰለስተ ርብዒ ካብ ባህርያዊ ጸጋታት ምድሪ ከም ዝበረሰ ጸብጻባት ኣከባቢ ሓቢሮም። ሓበሬታ ካብ ሚኒስትሪ ጥዕና። ኣብ መወሸቢ ማእከል ሰንዓፈን ዑበልን ዞባ ደቡብ ትማሊ 15 መስከረም ዝተገብረ ናይ ላባራቶሪ መርመራታት ሰለስተ ዜጋታት ብኮሮና ቫይረስ ምልካፎም ተረጋጊጹ። እዞም ዜጋታት ክልተ ኣብ መወሸቢ ማእከል ዑበል፣ ሓንቲ ድማ ኣብ መወሸቢ ማእከል ሰንዓፈ ተዓቒቦም ዝጸንሑ እዮም። ሰለስቲኦም ከኣ ኣብ ዝሓለፈ ቀረባ ሳምንታት ብፍኑው ካብ ኢትዮጵያ ዝተመልሱ ምዃኖም ተፈሊጡ። እዚ ከምዚ ኢሉ እንከሎ፣ እቲ ቫይረስ ተረኺብዋ ኣብ ዞባ ደቡብ ኣብ ዝርከብ ሆስፒታል ተዓቒባ ሕክምናዊ ክንክን ክግበረላ ዝጸንሐት ሓንቲ ዜጋ ሓውያ ናብ ቤታ ተፋንያ ኣላ። በዚ መሰረት፣ ኣብ ኤርትራ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 364 በጺሑ ኣሎ። 305 ካብዚኦም ብዝተገብረሎም ሕክምናዊ ክንክን ሓውዮም ካብ ሆስፒታል ክፋነዉ ከለዉ፣ 59 ድማ ኣብ ሆስፒታላት ተዓቒቦም ይርከቡ። ሚኒስትሪ ጥዕና፣ 15 መስከረም 2020። ነበርቲ ንኡስ ዞባ ናቕፋ ኣብ ከባቢኦም ዝረአ ሕጽረት ጽሩይ ዝስተ ማይ፣ ፍግረ መሬትን ምብልሻው መስመራት መጓዓዝያን ንምቅላል ኣድማዒ ወፈራዊ ልምዓት የሰላስሉ ኣለዉ። ወኪል ኤሪና መሓሪ በላይ ንዝለኣኾ ጸብጻብ ዳናይት ገብረሂወት ከተቕርቦ እያ። ኣብ ንኡስ ዞባ ናቕፋ ነበርቲ ምምሕዳራት ከባቢ ማሬት፣ ኣበሎ፣ ባቕላ፣ እንድላድን ላባን ብሰንኪ ምብልሻው ንኣገልግሎት መጓዓዝያ ከጸግም ዝጸንሐ ካብ ከተማ ናቕፋ ነናብ ዓድታቶም ዘእቱ ናይ ሓመድ ጽርግያታት ይጽግኑ ኣለዉ። ብሰንኪ ምብልሻው እቲ መስመራት እተን ዓድታት ኣብ ንሓድሕደን ዝነበረ ርክባት ኣብ ወቕቲ ክራማት ይቋረጽ ምንባሩ ዝሓበረ ኣመሓዳሪ ንኡስ ዞባ ናቕፋ ኣቶ ያዕቆብ እድሪስ፣ ካብ መፋርቕ ወርሒ ሰነ ብእተሰላሰለ ዕማም ዛጊት ብጠቕላላ 170 ኪሎ ሜተር ከም እተጸገነ ገሊጹ። እቲ ቀንዲ መስመራት መጓዓዝያ ዝኾነ ናይ ሓመድ ጽርግያታት፣ ብፍላይ ኣብ ምምልላስ ሕሙማትን ነብሰ ጾራትን ልዑል ኣገልግሎት ከም ዘለዎ ዝጠቐሰ ኣቶ ያዕቆብ፣ ንነዊሕ ዓመታት ተበላሽዩ ኣገልግሎት ኣቋሪጹ ዝነበረ 75 ኪሎ ሜተር መስመር ኣዶብሓ ናቕፋ እውን ከም እተጸገነ ኣብሪሁ። ኣመሓዳሪ ንኡስ ዞባ ናቕፋ ኣቶ ያዕቆብ እድሪስ ኣብ መወዳእታ፣ ብኮማዊ ተበግሶታት ዝተሰርሓ ራህያታት እኹል ማይ ብምውህላለን ኣብቲ ከባቢ ዝነበረ ጸገም ማይን ሰብን ጥሪትን ከም እተፈትሐ ብምጥቃስ፣ ህዝቢ ንዝወሰዶ ተበግሶ ኣመስጊኑ። ብዘይካዚ፣ ኣብ ምምሕዳር ከባቢ ኣግራዕ ኣገልግሎት ኣቋሪጹ ዝጸንሐ ን350 ሄክታር ዘስቲ ዓግም ተጸጊኑ ኣገልግሎት ክጅምር እንከሎ፣ 72 መከፋፈሊ ውሕጅ እውን ከም እተጸገነ፣ ኣብ ምምሕዳራት ከባቢ እንድላል፣ ናቕፋ፣ ማሬት፣ ሞዖን ላባን ድማ 16,600 ሄክታር ካብ ፍግረ መሬት ከም እተፈወሰ ወኪል ኤሪና ሓቢሩ። ነበርቲ ዝተፈላለያ ምምሕዳራት ከባቢ ንኡስ ዞባ ሃበሮ ኮም ዝሰረቱ ሰፊሕ ማእቶታዊ ንጥፈታት የሰላስሉ ኣለዉ። እቲ ውጽኢታዊ ምዃኑ ዝተገልጸ ብህዝብን ሓይልታት ምክልኻልን ዝካየድ ዘሎ ወፈራታት ኣብ ምዕቃብ ማይን ሓመድን፣ ምጽጋን መገብቲ ጽርግያታት፣ ከምኡውን ምስራሕ ዛላታትን ከትርታትን የጠቓልል። በዚ ኣብ ከባቢታት ሃበሮ ጻዕዳ፣ መዝረት፣ ዓሪታይ፣ ገለት፣ ቃርዖበልን ፍልፍለን ካብ ወርሒ ሓምለ ዝቕጽል ዘሎ ልምዓታዊ ስራሕ ዛጊት 105,440 ሜትሮ ዛላታት ክስርሑ እንከለዉ፣ 215,000 ሜትሮ ከም ተጸገኑ፣ ከምኡውን ልዕሊ 88 ሜትር ኪዩብ ከትርታት ከም ተሰርሑን ከም ተጸገኑን ወኪል ኤሪና ሓቢሩ። ብዘይካዚ 133 ሄክታር መሬት ንሕርሻ ምቹእ ከም ዝኾን ክግበር እንከሎ፣ ካብ ፍልፍለ ክሳብ ሃበሮ ጻዕዳ ዝወስድ 67 ኪሎ ሜተር ናይ ሓመድ ጽርግያ ከኣ ተጸሪጉ። እቲ ስራሕ ኣብ ምምሕዳር ከባቢ ዓሪታይ ንዝርከብ ፕሮጀክት ሕርሻ ፊዛ ዘጠቓለለ ኮይኑ፣ ብድበት ተደፊኑ ዝነበረ 750 ሜትሮ ካናለታት ሙሉእ ብሙሉእ ከም ተጸርገ እቲ ሓበሬታ ወሲኹ ኣረዲኡ። ኣብ ሕርሻዊ ይኹን ማሕበረ ቁጠባዊ ንጥፈታት ውጽኢቱ እናጎልሐ ዝመጽእ ዘሎ ወፈራታት ልምዓት፣ እቲ ረቂቕ ሓይሊ ሃገራዊ ህንጸት ምዃኑ ብግብሪ ይረአ ከም ዘሎ ተሳተፍቲ ንኤሪና ኣብ ዝሃብዎ ርእይቶ ገሊጾም። ሓላፊ ቤት ጽሕፈት ሕርሻ ኣብ ንኡስ ዞባ ሃበሮ መንእሰይ ኣድም መሓመድ ኢብራሂምን ነቲ ስራሕ ዝከታተሉ ዘሎ ኣባል ሓይልታት ምክልኻል ተስፋይ ሰረቐን ብወገኖም፣ ዕዉት ዕማም ዝያዳ ኣድፍራይ ተበግሶታት ንምውሳድ ዓዳሚ መንፈስ ስለ ዘሕድር፣ እቲ ስራሕ ቀጻሊ ምዃኑ ኣረጋጊጾም። ኣብ ዞባ ጋሽ ባርካ ንዞባታት ጎልጅ፣ ሃይኮታ፣ ባረንቱን ፖርቶ ሳዋን ንስድራ ስውኣትን ጽጉማት ወገናትን ዓይነታውን ገንዘባውን ሓገዝ ተበርኪቱ። በዚ መሰረት ኣብ ንዞባ ጎልጅ ሰብ ጸጋን ወነንቲ ዓበይቲ ሕርሻታትን ብዝወደቦ ሳልሳይ መድረኽ ወፈያታት ኣብ 15 ምምሕዳራት ከባቢ ንዝርከቡ ሓገዝ ዘድልዮም ስድራ ቤታት 1681 ኩንታል እኽሊ ተለጊሱ። ነበርቲ ምምሕዳራት ከባቢ ገርገፍ፣ ተበልድያ፣ ኦም ሓጀር፣ ዓዲ ሸጋላ፣ ቃጨሮን ምምሕዳር ከባቢ መስከረም ሓውሲ ከተማ ጎልጅ ድማ ኣብ ከከባቢኦም ንዝርከቡ ስድራ ስውኣት 631 ኩንታል እኽሊ ከም ዘበርከቱ ወኪል ኤሪና ሓቢሩ። እዚ ከምዚ ኢሉ እንከሎ፣ እዚ ኣብ ምምሕዳር ከባቢ ተበልድያ ዝተጀመረ ኮማዊ ሰረት ዝሓዘ ምሕጋዝ ስድራ ስውኣት ናብ ካልኦት ምምሕዳራት ከባቢ ዝቕጽለሉ ባይታ ብምፍጣር ስድራ ስውኣት ናይ ምጥያስ መደብ ክትግበር ተወጢኑ ከም ዘሎ ሓላፊ ኣሃዱ ማሕበራዊ ኣገልግሎት ንኡስ ዞባ ጎልጅ ኣቶ ሓጎስ ዓንደብርሃን ገሊጹ። ብዘይካዚ ኣብ ንኡስ ዞባ ፎርቶ ሳዋ ነበርቲ ምምሕዳር ከባቢ ግርማይካ 47,200 ናቕፋ፣ ኣብ ጀርመን ዝቕመጡ ኣባላት ማሕበር ቤተ ክርስቲያን ቅድስቲ ማርያም ዘበርከትዎ 12,000 ናቕፋ ድማ ኣብ ከተማ ባረንቱ ንጽጉማት ክከፋፈል እንከሎ፣ ኣባላት ሃማደኤ ንኡስ ዞባ ሃይኮታ እውን ኣብ ከባቢኤን ንዝርከቡ ስድራ ስውኣትን ጽጉማትን ግራውቶም ናይ ምጽሃይ ወፈራ ኣካይደን። ክቡራት ተዓዘብትና፣ ድሕሪ እዛ ሓጻር መሰጋገሪት ኣህጉራዊ ዜናታት ከነቕርበልኩም ኢና። ሕቡራት ኢማራት ዓረብን ባሕሬንን ብመንጎኝነት ኣሜሪካ ዝምድነአን ምስ እስራኤል ናብ ንቡር ንምምላስ ንዝበጽሖ ስምምዕ ትማሊ 15 መስከረም ብወግዒ ከቲመናሉ። ኣብቲ ኣብ ከተማ ዋሽንግተን ዝተኻየደ ፕሬዚደንት ዶናልድ ትራምፕ፣ ቀዳማይ ሚኒስተር ቤንያሚን ነታንያሁ፣ ከምኡውን ሚኒስተራት ጉዳያት ወጻኢ ሕቡራት ኢማራት ዓረብን ባሕሬንን ዝተረኽብሉ ጽምብል፣ ሰለስቴን ሃገራት ዝምድነአን ናብ ንቡር ንምምላስ ከም ዝተሰማምዓ ተገሊጹ። እዚ ታሪኻዊ ተባሂሉ ዝተገልጸ ስምምዕ፣ ዝምድና ሰለስቲኤን ሃገራት ንምምሕያሽ ጥራይ ዘይኮነ፣ ኣብ መንጎ እስራኤልን ሃገራት ዓረብን ንዝጸንሐ ፍልልያት ንምጽባብ እውን እወታዊ ተራ ከም ዘለዎ እዩ ዝሕበር ዘሎ። እስራኤል ኣብ 1979 ምስ ግብጺ፣ ኣብ 1994 ድማ ምስ ዮርዳኖስ ተመሳሳሊ ስምምዓት ከም ዝኸተመት ጸብጻባት የረድኡ። ኣሜሪካ ኣብ ልዕሊ እታው ንብረት ቻይና ወሲናቶ ዘላ ወሰኽ ቀረጽ ንኣህጉራዊ ሕጋጋት ንግዲ ዝጻረር ምዃኑ ውድብ ንግዲ ዓለም ብ15 መስከረም ሓቢሩ። ምምሕዳር ፕሬዚደንት ትራምፕ ብጉዳይ ዝምታ ኣእምራዊ ዋኒን ከምኡውን ዘይሚዛናዊ ንግዳዊ ንጥፈታት ኣብ ልዕሊ ቻይና ዘቕረቦ ክሲ ጭብጢ ከም ዘይብሉ እዩ እቲ ውድብ ዝገልጽ ዘሎ። ምምሕዳር ፕሬዚደንት ትራምፕ ነቲ ውድብ ንግዲ ዓለም ዝሃቦ መግለጺ ብትሪ ክነጽጎ እንከሎ፣ ቻይና ብወገና ሞጊሳቶ ኣላ። ኣሜሪካ ካብ 2018 ኣብ ልዕሊ እታው ንብረት ቻይና ናይ ቢልዮናት ዶላር ቀረጽ ከም ዝወሰነት ዝፍለጥ ኮይኑ፣ ቻይና እውን ተመጣጣኒ ዝበለቶ ናይ መልሰ ግብሪ ስጉምቲ ከም ዝወሰደት ጸብጻባት የረድኡ። ነቲ ጉዳይ ብዘተ ንምዕራፍ ክካየድ ዝጸንሐ ዲፕሎማስያዊ ጻዕሪ ዛጊት ዝጥቀስ ውጽኢት ከም ዘይተረኽቦ እዩ ዝግለጽ። ኣብ መንጎ ክልቲኤን ብቁጠባ ዝበልጸጋ ሃገራት ተፈጢሩ ዘሎ ንግዳዊ ዘይምቅዳው ንኻልኦት ሃገራት ከይተረፈ ኣሉታዊ ሳዕቤናት ኣኸቲሉ ከም ዘሎ ክኢላታት ቁጠባ ይጠቕሱ። ማሕበረሰብ ዓለም ኣከባቢ ንምዕቃብ ዝጥቀስ ተበግሶ ብዘይምውሳዱ ብገምጋም ሰለስተ ርብዒ ካብ ባህርያዊ ጸጋታት ምድሪ ከም ዝበረሰ ጸብጻባት ኣከባቢ ሓቢሮም። ብሰንኪ ኣሉታዊ ክስተት ተፈጥሮኣዊ ብዙሕነት ካብ 1970 ብኣስታት 70 ሚእታዊት ከም ዘንቆልቆለ ዝጠቐሶም ጸብጻባት፣ ሚልዮናት ዓሌታት እንስሳ ጸኒቶም ክኾኑ ከም ዝኽእሉ ኣሚቶም። ብዘይካዚ ብሰንኪ ኣብ ኣከባቢ ዝረአ ዘይቅርዑይን ዘይሚዛናውን ተጠቃምነት፣ ምድሪ ከተፍርዮ ዝግባእ ጸጋታት ብልዑል ናህሪ የንቆልቁል ከም ዘሎ ኣብቲ ጸብጻብ ተጠቒሱ። ብሰንኪ ዘይግቡእ ተጠቃምነት ጸጋታት ምድሪ ንዓመተ 2020 ዝቐረበቶ መግቢ ኣብ ዝሓለፈ ወርሒ ነሓሰ ከም ተጸንቀቐ፣ በዚ ድማ ወዲ ሰብ ተሪፈን ንዘለዋ ኣዋርሕ ናይዚ ዓመት እዚ ካብ ቀረባት 2021 ክልቃሕ ከም ዝግደድ እዩ ዝሕበር ዘሎ። እዚ ከምዚ ኢሉ እንከሎ፣ ኣከባቢ ብምዕቃብ ጸጋታት መሬት ናብ ንቡር ንምምላስ ነዊሕ ግዜን ገዚፍ ባጀትን ክሓትት ምዃኑ ክኢላታት ይገልጹ ኣለዉ። ብገምጋም 90 ሚእታዊት ጠንቂ ናይቲ ኣብ ልዕሊ ኣከባቢ ዝወርድ ዘሎ ኣሉታዊ ሳዕቤናት ወዲ ሰብ ምዃኑ ክሕበር ጸኒሑ እዩ። ካብ ዝሓለፈ ቀረባ ዓመታት ምምዝባል ክሊማዊ ለውጢ እናገደደ ከም ዝመጸ፣ ከም ሳዕቤኑ ድማ ኣብ ኣከባቢ ዝወርድ ዘሎ ኩሉ መዳያዊ ሃስያ ከም ዝዛየደ ይፍለጥ። ኣብ ዝተፈላለየ ከባቢታት ዝኽሰት ዘሎ ሓደጋታት ባርዕ መሮር፣ ዕልቕልቕን ካልእ ባህርያዊ ሓደጋታትን ኣብነት ናይቲ ኣብ ኣከባቢ ዝወርድ ዘሎ ሃስያ ምዃኑ እዩ ዝጥቀስ። ኣሜሪካ ኣብ ልዕሊ ሃገሩ ስትራቴጂያዊ ክብል ዝገለጾ ጌጋ ካብ ምፍጻም ክትቁጠብ መንግስቲ ኢራን ኣጠንቂቑ። መንግስቲ ኢራን ነዚ መጠንቀቕታ እዚ ዘውጽአ፣ ኢራን ሕነ ቅትለት ላዕለዋይ ኣዛዚ ሓለዋ ሰውራ ኢራን ነበር ቃስም ኣል ሱለይማኒ ንምፍዳይ ዝዓለመ ዝኾነ ዓይነት መጥቃዕቲ ምስ እትፍጽም ኣሜሪካ ዓጸፌታ ክትመልሰሉ ምዃና ፕሬዚደንት ኣሜሪካ ዶናልድ ትራምፕ ብ14 መስከረም ድሕሪ ምጥንቃቑ እዩ። ፕሬዚደንት ትራምፕ ነዚ መጠንቀቕታ እዚ ዝሃበ፣ ኢራን ንኣምባሳደር ኣሜሪካ ኣብ ደቡብ ኣፍሪቃ ንምቕንጻል ውጥን ከም ዘለዋ ማዕከናት ዜና ኣሜሪካ ድሕሪ ምግዋሐን እዩ። ኣፈኛ መንግስቲ ኢራን ኣብ ዝሃቦ መግለጺ፣ ኣሜሪካ ንዓቕሚ ኢራን ኣነኣኢሳ ትርእዮ ከም ዘላ ብምጥቃስ፣ ኣብ ልዕሊ ሃገሩ ካልኣይ ስትራቴጂያዊ ጌጋ ምስ እትፍጽም ዘየዳግም ክብል ዝገለጾ ስጉምቲ ክውሰደላ ምዃኑ ኣጠንቂቑ። እዚ ሓድሽ ምዕባለታት እዚ ነቲ ኣብ መንጎ ክልቲአን ሃገራት ተፈጢሩ ዘሎ ምትፍናን ናብ ዘይተደለየ ጎንጺ ከየምርሖ ዘስግእ ምዃኑ ተንተንቲ ህሉው ኩነታት ማእከላይ ምብራቕ ይእምቱ። ኣብ ዒራቕ ኣብ ልዕሊ ዝርከብ መዓስከራት ኣሜሪካን ዲፕሎማስያዊ ማእከላታን ተደጋጋሚ መጥቃዕቲ ሮኬት ክካየድ ምጽንሑ ዝሕብሩ ጸብጻባት፣ መንግስቲ ኣሜሪካ ብኢራን ብዝድገፉ ዕጡቓት ሚሊሻታት ይፍጸም ከም ዘሎ እዩ ዝኸስስ። ኣሜሪካ ካብቲ ኣብ 2015 ዝተበጽሐ ንኒውክሌሳዊ መደባት ኢራን ዝምልከት ኣህጉራዊ ስምምዕ ድሕሪ ምውጻኣ፣ ዲፕሎማስያውን ወተሃደራውን ምፍሕፋሕ ክልቲአን ሃገራት ዓሪጉ ምህላው እዩ ዝሕበር። ቻይና ጸጋታት ኣከባቢ ንምድህሳስ ከም ዝነጥፋ ዝገለጸተን ትሽዓተ ሳተላይታት ናብ ጠፈር ወንጪፋ። እዘን ትማሊ 15 መስከረም ዝተላእካ ሳተላይታት ንባህርያዊ ጸጋታት መሬት፣ ቅየሳ ከተማታት፣ ከምኡውን ባህርያዊ ሓደጋታት ዝምልከት ስእልታት ክስንዳ ምዃነን ሰብ መዚ ማእከል ምርምር ጠፈር ቻይና ሓቢሮም። ቻይና ነዘን ናይ ትማሊ ደሚርካ ኣብ ተመሳሳሊ ስራሕ ከም ዝነጥፋ ዝተገልጻ ኣስታት 350 ሳተላይታት ናብ ጠፈር ከም ዝወንጨፈት ጸብጻባት ይጠቕሱ። ኣብ ጠፈራዊ መዳይ ብተዛማዲ ጽቡቕ ገስጋስ ተመዝግብ ዘላ ቻይና፣ ኣብ ዝመጽእ ቀረባ ዓመታት ናይ ገዛእ ርእሳ መደበር ጠፈር ንምድኳን መደብ ከም ዘለዋ እያ ትሕብር። ቻይና ኣብቲ ብድነ ዝተሸፈነ ክፋል ወርሒ ሳተላይት ዝለኣኸት ናይ ፈለማ ሃገር ምዃና ይዝከር። ትማሊ 15 መስከረም ኣብ ሓደ ካብ ውቁባት ህንጻታት ከተማ ቤይሩት ሊባኖስ ዘጋጠመ ሓደጋ ባርዕ ኣብ ነበርቲ እታ ከተማ ቁጥዐ ፈጢሩ። እዚ ሓደጋ ባርዕ ኣብ ውሽጢ ሒደት ሳምንታት ኣብታ ከተማ ዘጋጥም ዘሎ መበል ሳልሳይ ምዃኑ ዝሓበሩ ጸብጻባት፣ ዛጊት በዚ ሓደጋ እዚ ኣብ ልዕሊ ህይወት ሰብ ብዛዕባ ዝወረደ ጉድኣት ዝተዋህበ ሓበሬታ የለን። እቲ ሓደጋ ባርዕ ዝተኸስተሉ ህንጻ ብህብብቲ ዒራቓዊት ኣርክቴክት ዛሃ ሓዲድ ዝተሃንደሰ ካብ መለለዪ ከተማ ቤይሩት ምዃኑ ዝገለጹ ጸብጻባት፣ እቲ ባርዕ ሰዓታት ድሕሪ ዝወሰደ ስርሓት መጥፋእቲ ሓዊ ሙሉእ ብሙሉእ ኣብ ትሕቲ ቁጽጽር ከም ዝወዓለ እኳ እንተተሓበረ፣ ነበርቲ ከተማ ቤይሩት ግን እቲ ተደጋጋሚ ሓደጋታት ዝፈጠረሎም ቁጥዐ ይገልጹ ኣለዉ። ብ4 ነሓሰ ኣብ ወደብ ከተማ ቤይሩት ብዝተኸስተ ነትጉን ባርዕን ህይወት 190 ሰባት ከም ዝተቐዝፈን ኣብ ልዕሊ ትሕተ ቅርጺ ብሓፈሻ መንበሪ ኣባይትን ህንጻታትን ድማ ብፍላይ ከቢድ ዕንወት ከም ዝወረደን ይዝከር። ኣብ ዝሓለፈ 10 መስከረም እውን ኣብቲ ወደብ ኣብ ዝርከብ መኸዘኒ ጎማ መካይንን ዘይትን ሓደጋ ባርዕ ተኸሲቱ ምንባሩ ይፍለጥ። ዝኸበርኩም ተኸታተልቲ፣ ንሕጂ ዝተዳለወ ዜናዊ መሰናድኦና ኣብዚ ተዛዚሙ ኣሎ። ብሩኽ መዓልቲ።